ሰላም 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 ኣሕዋት ኩላትኩም ብሓበራ ኩሉ ሰላም ክኸውን ተስፋ ይገብር። ሎመዓልቲ ድማ ምሳኻትኩም ዘለኹ ሓውኹም ተስፎም እየ ካብ ጠቓሚ መድያ። ቅድሚ ናብቲ ኣምፂኒ ዘሎ ኣርእስቲ ምሕላፈይ ግና ኩልኻትኩም ኣዚኹም ኣዚኹም ጠቐምቲ ምዃንኩም እናኣመንኩ ወይ እናዘኻኸርኩ ናይ ሎመዓልቲ ኣምፂኣትኒ ዘላ እምበኣር ሓንቲ ፓርት ታይም ስራሕ ወይ ከዓኒ ፉል ታይም ስራሕ ብቐሊሉ ክንረኽባ ንኽእል፣ ክንገብራ ንኽእል። ምናዳ እንተ ደኣ ናይ ላይሰንስ ናይ መኪና፣ ናይ ትምህርት፣ ናይ ምዝዋር መኪና ላይሰንስ ተዳሊካ ወይ ከዓኒ ሳይክል ተዳልያትካ፣ ብባትሪ ትኸይድ ሳይክል ተኾይንኻ ዝያዳ ዝበለጸት ማለት እዩ። ብዙሕ ከይተሸገርካ ብቐሊሉ ክትረኽቦ ትኽእል ዓይነት ስራሕ እየ ክነግረኩም መፅየ ዘለኹ። ምናልባት ብዙሓት ትፈልጦ ትኾኑ፣ ግን እቶም ዘይትፈልጦ ብዛዕባ እቲ ስራሕ ማለት እዩ፣ እትው ኢልኩም ብዛዕባኡ ዝኾነ ዓሚቕ ኣፍልጦ ዘይብልኩም እንተ ደኣ ኮንኩም፣ እዚኣ ቪድዮ እዚኣ ንዓኻትኩም እያ ማለት እዩ። ስለዚ ፍዱራ ትብል ትካል ኣብ ሽወደን ዘላ፣ ኣነ ኣብ ሽወደን እየ ዝቕመጥ ዘለኹ፣ ኣብ ሽወደን ዘላ ፍዱራ ትበሃል ትካል ብቐሊሉ ናይ ፉድ ደሊቨሪ ማለት እዩ፣ መግቢ ተብጽሕ ወይ ኣስቤዛ ናይ ካብ ገለ ዱካን ናብቶም ዓመዊል ተብጽሕ ማለት እዩ፣ ወይ ከዓ ካብ ሬስቶራንት መግብታት ናብቶም ዓመዊል ደሊቨር እትገብር ዓይነት ትካል እያ። ኣብ ሽወደን ከዓ ጽቡቕ ዝኾነ ዝርግሐ ኣለዋ ክሳብ ሕጂ ማለት እዩ። ኣነ እውን ኣብ ግዜ ትርፊ ግዜ ናተይ ምስኦም ይሰርሕ እየ ማለት እዩ። ስለዚ ውልቃዊ ተመክሮ ኣለኒ። ሰባት ክብልዎ ጥራይ ሰሚዐ ኣይኮንኩን ዝዛረበኩም ዘለኹ። ሕጂ እውን እናሰራሕኩ ከለኹ እቲ ሓሳብ መጺኣትኒ፣ ነዞም ኣሕዋት ከዘየካፍሎም ብዛዕባ እዚኣ ዘይፈልጡ ምናልባት ክህሉ ይኽእሉ እዮም ዝብል ሓሳባት እዩ መጺኒ ማለት እዩ። ስለዚ እምበኣር እንታይ ክብል ደልየ፣ ኣብ ፍዱራ ንክትሰርሕ እንታይ የድልየካ? ከም ዝበልኩም ኣቐድም ኣቢለ ፍዱራ ናይ ፉድ ደሊቨሪ ዓይነት ትካል ኮይና ኣብ ሽወደን ከኣ ጽቡቕ ዝርግሐ ዘለዋ፣ ኣብ ካልኦት ሃገራት እውን ምናዳ ምናዳ ኣብ ሃገራት ኤውሮጳ ጽቡቕ ዝርግሐ ዘለዋ ዓይነት ትካል እያ። ናይ ጀርመን እያ መሰረታ፣ ግን ኣብ ሃገራት ኤውሮጳ እናስፋሕፈት ትመጽእ ዘላ ዓይነት ትካል እያ። ስለዚ እምበኣር ኣብ ፍዱራ ንክትኣቱ እንታይ እዩ ዘድልየካ ንዝብል ሕቶ፣ ኣብ ፍዱራ ንክትኣቱ ወይ መኪና ትዝውር ክትኮን ኣለካ፣ ላይሰንስ ናይ መኪና ምዝዋር ዘለካ፣ ወይ ከዓኒ ሳይክል ዘለካ ክትኮን ክትክእል ኣለካ። ምኽንያቱ ነቲ ደሊቨሪ፣ ነቲ መግቢ ቀልጢፍካ ናብቶም ዓማዊል ከተብጽሖም ምእንቲ ማለት እዩ። ወይ ከዓ እቲ ሪኳየርመንትስ ቅድመ ኩነት ንሳቶም ዝገብርዎ ወይ ብሽግለታ ክትህልወካ ኣለዋ፣ ወይ ከዓኒ መኪና ክትህልወካ ኣለዋ እዮም ዝብሉኻ ማለት እዩ። ስለዚ እቶም መኪና ዘለኩም ፓርት ታይም ከዓ ክትሰርሑ ትደልዩ፣ እዚ ኣዝዩ ጽቡቕ ዓይነት ስራሕ እዩ ማለት እዩ። ማለት ብኸመይ ጽቡቕ ይብሎ ኣለኹ? ንመጀመርታ ኣቐድማ ሓንቲ ንእሽተይ ሓሳባት ክህበኩም። ኣብ ፍዱራ ክትሰርሕ ከለኻ መጀመርታ ሰዓታትካ ኩሉ ባዕልኻ ኢኻ ትቆጻጸሮ። እዚ ግበር ኣይትግበር ዝብለካ የለን። ኩሉ እቲ ሰዓታት መዓስ ትሰርሕ፣ መዓስ ተቋርጽ፣ መዓስ ትዕርፍ፣ ኩሉ ኣብ ናትካ ቁጽጽር እዩ ማለት እዩ። ንስኻ ባዕልኻ ትቆጻጸሮ። ኣብቲ ክትሰርሖ ትደሊ ሰዓታት ኣብኡ ትሰርሕ፣ ኣብቲ ክትሰርሖ ዘይትደሊ፣ ኣብቲ ክትዕርፈሉ ትደሊ ግዜ ኸኣ ኣብኡ ትዕርፍ ማለት እዩ። ስለዚ እቲ ውሳኔ ምሉእ ምሉእ ናትካ ይኸውን። ከምቲ ዝበልኩኹም ከኣኒ ናይ መኪና ማንጃ ፍቓድ ክህልወካ ኣለዎ፣ ናይ ትምህርቲ፣ ይቕሬታ፣ ናይ መኪና ላይሰንስ፣ ናይ ድራይቪንግ ላይሰንስ ክህልወካ ኣለዎ፣ ወይ ከዓ ሳይክል ክትህልወካ ኣለዋ። እተን ዘድልያ ሪኳየርመንትስ እዚኣን ማለት እዩ። ዝኾነ ዓይነት ትምህርቲ ይሓቱኻን እዮም፣ ዝኾነ ዓይነት ባክግራውንድ ይሓቱኻን እዮም። በቃ እንተ ደኣ መኪና ክትዝውር ክኢልካ፣ መኪና ተላትካ ብስምካ ማለት እዩ። ብስምካ እውን መኪና ዘይብልካ ትኸውን ትኽእል እያ፣ ግን ናይ ድራይቪንግ ላይሰንስ ተሊካ ብናይ ካልኦት ሰባት መኪና ጌርካ እውን ክትሰርሕ ትኽእል ኢኻ። እሱ እውን ፍቑድ እዩ ማለት እዩ ንባዕሉ። ንኣብነት ኣነ እዚኣ ዝዝውራ ዘለኹ መኪና ናተይ መኪና ኣይኮነትን፣ ብስመይ ዝተገዝአት መኪና ኣይኮነትን፣ ግን ኣነ ኣብ ፍዱራ ስራሕ ምስ ጀመርኩ ነቲኣ መኪና ብስም ናይቲ ዋና ኣመዝጊበ፣ ግን ኣነ ከም ዝጥቀመላ ማለት እዩ። ኩሉ እቲ ኢንሹራንስ ባዕለይ እናሸፈንኩ ነዚኣ መኪና ይጥቀመላ ማለት እዩ። ስለዚ መኪና ናትካ እውን ከይህልወካ ይኽእል እዩ። እንተ ደኣ ናይ በዓልቲ ቤትካ ወይ ናይ ዝኾነ ናይ ሓውኻ ሓፍትኻ ተሊካ ክህበካ ፍቓደኛ እንተኾይኑ ብናይ ሰብ መኪና ጌርካ እውን ክትሰርሕ ትኽእል ኢኻ። ስለምንታይ ናትካ መኪና ዘይብልካ እውን ኣይብሉኻን እዮም ማለት እዮም። ስለዚ መኪና ክትህልወካ ኣለዋ፣ ወይ ከዓ ሳይክል ክትህልወካ ኣለዋ፣ ብሽግለታ ማለት እዩ። ዝኾነ ትምህርቲ ይሓቱኻን እዮም፣ ባክግራውንድኻ ኣየገድሶምን እዩ። ዓሌትካ፣ እምነትካ፣ ገለ ኩሉ ዝኾነ ነገር ብዛዕባኻ ኣየገድሶም። እቲ ዘገድሶም ንስኻ ምሉእ ጥዕና ሃሊካ ኣብ ስራሕ እዚ ኸኣ ብሽግለታ ወይ ከዓ ብመኪና ጌርካ ክትዋሳእ ክትክእል ኣለካ ማለት እዩ። ስለዚ ወላ ሓንቲ ሪኳየርመንትስ የብሉን። ኣፕላይ ንክትገብር እውን ኣብ ኦንላይን ኢኻ ኣፕላይ ትገብሮ። እቲ ሊንክ ናይ ኦንላይን ኣፕሊኬሽን ኣብ ታሕቲ ክገድፈልኩም እየ፣ እቶም ኣፕላይ ክትገብሩ ትደልዩ ማለት እዩ። ነቲ ኣፕሊኬሽን ምስ መላእካዮ ቁሩብ ሕቶታት ኣለዋ፣ ኣርባዕተ ሓሙሽተ ዝኾና ሕቶታት ኣለዋ። ነተን ሕቶታት ንክትምልሰን ከኣ ቪድዮ ትሪኦ ኣለካ ማለት እዩ። እቲ ቪድዮ ወይ ብእንግሊሽ ወይ ከኣ ብናይ ቋንቋ ሽወደን እዩ። ስለዚ ነተን ቪድዮ ርኢኻ ነተን ሕቶታት ትምልሰን። ኣዝየን ኣዝየን ቀለልቲ ሕቶታት እየን። ንአን ምስ መለስከን ነቲ ኣፕሊኬሽን ፎርም፣ እስኻ ብቑዕ ኮንካ ተረኺብካ ኣለኻ ኢሎም ኣፕሊኬሽን ፎርም ይሰዱልካ። ነቲ ኣፕሊኬሽን ፎርም መሊእኻ ትሰደሎም። ሽዑ ኣብ ውሽጢ 24 ሰዓት ወይ ኣብ ውሽጢ 2 መዓልቲ ሪኦም መልሲ ይህቡኻ ማለት እዮም። 100 ካብ 100 ወይ ከዓ 90 ካብ 100 ኩሉ ግዜ ይቕበሉኻ እዮም። ሪጀክት ዝብልዎ ሰብ ዳርጋ የብሎምን። ስለዚ ምስ ተቐበሉኻ ናይ 2 ሰዓት ኣብቲ ናቶም ኦፊስ ኬድካ ወይ ከዓኒ ብዙም ወይ ከዓ ብቲምስ ትበሃል፣ ብኦንላይን ማለት እዮም ገይሮም ኦሪንቴሽን ይህቡኻ። እቲ ኦሪንቴሽን ዝህቡኻ ከዓኒ እቲ ኣፕሊኬሽን ከመይ ጌርካ ዳውንሎድ፣ እታ ሞባይል ኣፕሊኬሽን ከመይ ጌርካ ዳውንሎድ ትገብራ፣ ዳውንሎድ ምስ ገበርካያ እቲ ክትሰርሓሉ ትደሊ ሰዓታት ከመይ ጌርካ ሴት ኣፕ ትገብሮ፣ ከመይ ጌርካ መዓስ ኢኻ ክትዕርፍ ትደሊ፣ ከመይ ጌርካ ዕረፍቲ ትሓትት፣ ከመይ ጌርካ ኦርደር ትቕበል፣ ከመይ ጌርካ ኦርደር ፒክ ኣፕ ትገብሮ ካብቲ ሬስቶራንት፣ ከመይ ጌርካ ደሊቨር ትገብሮ ናብቲ ዓሚል፣ ምስቲ ዓሚል ዘለካ ዝምድና፣ ምስቶም ሬስቶራንት፣ እቶም ኣቕረብቲ ማለት እዮም፣ ምስኦም ዘለካ ዝምድና ንዝኣክል ማለት እዩ መብርሂ ንክህቡኻ ናይ 2 ሰዓት ኦሪንቴሽን ይህቡኻ። እተን 2 ሰዓት ኦሪንቴሽን ዝህቡኻ እውን ትኽፈለን ኢኻ፣ ከፊሎም እዮም ትሰርሕ ከም ዘለኻ ማለት እዩ። ድሕሪ እቲ ኦሪንቴሽን ምስ ወሰድካ ኩሉ ነገር ኣባኻ ይምርኮስ ማለት እዩ። መንፈዓትካ እዩ እቲ ስራሕ፣ ከም ንስኻ ከም ዝገበርካዮ፣ ከም ዝኸኣልካዮ፣ ከም ዝጎየኻዮ እዩ ማለት እዩ። ስለዚ እንተ ዳ ምሉእ ስራሕ ሃሊካ ፓርት ታይም ካ ክትሰርሕ ትደሊ ተኾንካ፣ እዚ ዓይነት ስራሕ እዚኣ ብጣዕሚ ብጣዕሚ ምችእትን ጽብቕትን ስራሕ ኢለ ይኣምን ኣነ ማለት እዩ። ኦልሬዲ ኤክስፒሪየንስ ገይረ ተመኪረ ስለ ዘለኹ። ስራሕ ንዘይብልኩም ሰባት ከኣ ከምዚ ኣብ ካልእ ስራሕ ኣፕላይ ጌርኩም ሪጀክት ይብልኹም። ኣብዚ ሽወደን ብዙሕ ኣነ ከኣ ነዊሕ 7 8 ዓመት ገይረ ኣለኹ። ብዙሕ ኣብ ኢንተርቪው ትበጽሕ ይኣብዩኻ፣ ብቐሊሉ ምሽ ኣሎ ነቲ ስራሕ ኣይትረኽቦን ኢኻ። እዚ ዓይነት ስራሕ እዚኣ ግን ኣዝያ ቀላል፣ ሪጀክሽን ዘይብላ ብቐሊሉ ክትረኽባ ትኽእል ዓይነት ስራሕ ስለ ዝኾነት፣ ነዚኣ ከካፍለኩም ኢለ መጽየ። ሊንክ ኣብ ታሕቲ ክገድፈልኩም እየ። እቶም ኣፕላይ ክትገብሩ ትደልዩ ክፍትና እያ ትብሉ ማለት እዩ። ሓንቲ ዝረሳዕክልኩም ግን እንታይ እያ፣ ድሕሪ ሕጂ እውን ኣብ ካልኣይቲ መደብ ገይረ ከመይ ገይሮም ይኸፍሉኻ፣ እቲ ኣታዊታት ገለ ክንዛረበሉ ኢና። ግን ብውሕዱ ግን ኣብዚኣ ስራሕ እዚኣ ክትሰርሕ ተኾይንካ ኣብ ሰሙን 10 ሰዓት ክትሰርሕ ፍቓደኛ ክትከውን ኣለካ። ሓንቲ ካብተን ሪኳየርመንትስ ረሲዓ ዝጸናሕኩ ማለት እዩ። እዚ እናበልኩ ኣዚኹም ኣዚኹም ጠቐምቲ ምዃንኩም እናዘኻኸርኩ፣ ዝፍለየኩም ዘለኹ ሓውኩም ተስፎም ብኻልእ ኣርእስቲ ወይ ከዓ ካልኣይቲ መደብ ናይዚኣ ገይረ ቁሩብ ዝርዝራዊ ሓበሬታ ናይ ኣከፋፍላ ሒዘ ክምለሰኩም ተስፋ ይገብር። ንኹላትና ሰሰናዩ እናተመነኹ ባይ ባይ።